ሰዓት 9 ኮይኑ ኣሎ። ዜናዊ መሰናዶና ንፈልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 17 ለካቲት ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስጢፋኖስ ግርማይ እየ። ከምቲ ልሙድ ብቐንዲ ኣርእስተ ዜና ፍለም። ልኡኽ ኤርትራ ኣብ ኣዲስ ኣበባ ኣብ ዝተቓንዐ መበል 38 ዋዕላ ሕብረት ኣፍሪቃ ተሳቲፉ። ሚኒስተር ፈውዚ ሓሽም ኣብ ዞባ ጋሽ ባርካ ኣብ ምጅማር ስራሕ ሽማግለታት ዘተኮረ ርክባት ኣካይዳ። ነበርቲ ሓምበግታ ሕፅረት መሰረታዊ ጠለባት ንምምላእ ዝወስድዎ ተበግሶ ደገፍ ክግበረሎም ሓቲቶም። ኣሜሪካ ንነበርቲ ወሽመጥ ቃዛ ናብ ካልኦት ሃገራት ንምግዓዝ ዘውፅኣቶ መደብ ዝቃወም ሰልፊ ኣብ ብሪጣንያ ተኻይዶም። ኔቶ ኣብ ምውሓስ ዓለማውን ዞባውን ጸጥታ ሃናፂ ተልእኾ ክጻወት ቻይና ጸዊዓ። ኣብ ኣሜሪካ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ዝርዝር ዜና። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመስሐ ልኡኽ ኤርትራ ፍትሒ ንኣፍሪቃውያንን ኣፍሪቃዊ መበቀል ዘለዎም ኣህዛብን ብካሕሳ ብዝብል ቴማ ካብ 15 16 ለካቲት ኣብ ኣዲስ ኣበባ ኣብ ዝተቓንዐ መበል 38 ስሩዕ ዋዕላ ሕብረት ኣፍሪቃ ተሳቲፉ። እቲ ዋዕላ ብናይ 2025 ኣቦ ወንበር ኮይኑ ዝተመርጸ ፕሬዚደንት ኣንጎላ ጃኦ ማኑኤል ዝተመርሐ ክኸውን እንከሎ፣ ነቲ ዋዕላ ንምድላው ካብ 14 ጥሪ ክሳብ 8 ለካቲት ብደረጃ ቀወምቲ ወከልቲ፣ ብ12 13 ለካቲት ከዓ ብደረጃ ሚኒስትራት ጉዳያት ወጻኢ ኣኼባታት ኣካይዶም። ኣብ ሰለስተ ጽፍሕታት ኣብ ዝተኻየደ ዘተታት ልኡኽ ኤርትራ ንመርገጺ ኣረኣእያን ፖሊሲታትን መንግስቲ ኤርትራ ዘንጸባርቕ መደረታት ኣስሚዑ። ልኡኽ ኤርትራ ኣብ መደርኡ ንሕብረት ኣፍሪቃ ዝቖመ ቀንዲ ምኽንያት ሕፍረት ኣፍሪቃን ልኽነት ስለ ዝኾነ፣ በዚ መንጽር ዳግመ ምሕዳስን ምሕያል ኣፍሪቃ ልኽነትን ኣተኩሮ ክወሃቦ ከም ዝግባእ፣ ኣብ ምውሓስ ሰላምን ጸጥታን ከምኡ እውን ግጭታት ከይክሰቱ ንምክልኻልን ምስ ተፈጥሮኻ ብሰላማዊ ኣገባብ ንምፍታሕን ዝቖመ ኣካል ሕብረት ኣፍሪቃ ንብድሆታት ኣፍሪቃ ብብቕዓትን ዝፈትሕን ስለ ዘይኮነ ህጹጽ መዋቕራዊ ጽገና ከም ዘድልዮ፣ ኣፍሪቃዊ ፍታሕ ንኣፍሪቃዊ ሽግራት ዝብል ኣምር ሸቶ ክወቅዕ ድማ ኣድላይ መዋቕር ጸጋታትን ድልውነትን ምውዳድ ኣገዳሲ ከም ዝኾነ ገሊጹ። ልኡኽ ኤርትራ ብተወሳኺ ኣፍሪቃ ኣብ ዓለማዊ መድረኻት ዝግባእ ክትሕዝ ዝኽእል ባይታ ንምፍጣር ዝሕግዝ ስትራቴጂካዊ መደባት ክዳሎ ለበዋ ኣቕሪቡ። ኣብ መወዳእታ መበል 38 ዋዕላ ሕብረት ኣፍሪቃ ኣብ ስትራቴጂካዊ ጉዳያት ሰላምን ጸጥታን፣ ምርጫን ምርቋሕን ላዕለዋይ መሪሕነት፣ ምዝዛም ጽገና ቅርጺ ሕብረት ኣፍሪቃ ከምኡውን ኣብ ባጀትን ምኽታት ፋይናንሳዊ ጸጋታትን ሰፊሕ ዘተ ድሕሪ ምክያድ ኣገዳስቲ ውሳነታት ኣሕሊፉ። ጎኒ ጎኒ እቲ ዋዕላ ልኡኽ ኤርትራ ኣብ ስትራቴጂካዊ ጽላታት ኣብ ዘተየ መድረኻት ከምኡውን ኣብ ምውሓስ መኣዛውን ድሕነቱ ዝተሓለወ ምግቢ፣ ምውጋድ ሕማም ዓሶን ምዕባይ ፍርያት ክታበት ኣብ ኣፍሪቃን ኣብ ዝተኻየደ መደባት ተሳቲፉ። ናብ ካልእ ዜና ምስ ንሰግር፣ ሚኒስተር ፈውዚ ሓሽም ኣብ 11 ንኡሳን ዞባታት ጋሽ ባርካ ኣብ ምጅማር ስራሕ ሽማግለታት ዘተኮረ ርክባት ብደረጃ ምምሕዳራት ከባቢ ምስ ዝቖሙ ሽማግለታት ኣካይዳ። ብዛዕባ እዚ ዝተዳለወ ዜናዊ ትሕዝቶ ኣሎ፣ ገረ መስቀል ገረዝግሄር ከቕርቦ እዩ። ሚኒስተር ፍትሒ ፈውዚ ሃሽም ኣብ ዞባ ጋሽ ባርካ ኣብ 161 ምምሕዳራት ከባቢ ንዝቖሙ 805 ሽማግለታት ኣብ ክብርታት ከምኡውን ባህልን መበቆላዊ ስርዓተ ኣነባብራን ሕብረተሰብ ኤርትራ ዝተመርኮሰ ከም ዝሰረቱ ኣገባባት ምፍታሕ ማሕበራዊ ሕቶታት ንምጅማር ወግዓዊ መምርሒ ስራሕ ሂባ። ኣብቲ መቐጸልታ ናይቲ ብደረጃ ሃገር ክካየድ ዝጸንሐ ርክባት ዝኾነ ካብ 12 ክሳብ 16 ለካቲት ኣብ 11 ንኡሳን ዞባታት ዝገበረቶ ዑደት፣ ሚኒስተር ፈውዝያ ሕብረተሰብ ኤርትራ በብከባቢኡ መበቆላዊ መመሓደሪ ሕግታት፣ ኣዝዩ ዝተቐራረበን ተመሳሳልነት ዘለዎን ባህሊ፣ ወግዕታት፣ ክብርታትን ታሪኽን ዝውነን ከምኡውን ብኡ ዝመሓደርን ዝነባበርን ዝነበረ ምዃኑ ብምጥቃስ፣ እዚ ሃብታም ኣገባብ ኣነባብራ ኣብ እዋን ሓርነታዊ ቃልሲ እውን መሊሱ ከም ዝተኾልዐ ገሊጻ። ሚኒስተር ፈውዝያ ስዒባ፣ ንክብርታትና ዘይውክሉ ተርእዮታት ምግታእን ብብቕዓት ምቅላሶምን ሓባራዊ ዕማም ናይ ኩሉ ኣካል ሕብረተሰብ ምዃኑ ብምዝኻር፣ ካብዚ ብምብጋስ ድማ ኣብ ኣብያተ ፍርዲ ዝቐርብ ዘሎ ጉዳያት፣ ብፍላይ ድማ ማሕበራዊ ጉዳያት ናብ ኣብያተ ፍርዲ ቅድሚ ምቕራቡ፣ ናብዞም ብደረጃ ምምሕዳራት ከባቢ ዝቖሙ ሽማግለታት ክቐርብን መዕለቢ ክረክብን መምርሒ ሂባ። እቲ መስርሕ ኪኖ ምፍታሕ ውልቃዊ ጉዳያት ንሱር ናይቶም ፍልልያት ምሒኻ ኣብ መንጎ ሰብ ነገር ልባዊ ዕርቂ ብምውራድ ንኹሉ ወገን ብዘዕግብ መንገዲ ነቲ ፍልልይ ሓንሳብን ንሓዋሩን ምዕራፍ ዝዓለመ ምዃኑ እውን ኣብሪሃ። ሚኒስተር ፈውዝያ ካብ መወዳእታ ርብዒ ዓመት 2024 ጀሚራ ብደረጃ ሃገር ኣብ 775 ምምሕዳራት ከባቢ ቆይሞም ምስ ዝርከቡ ሽማግለታት ፈላሚ ኣማእዛኒ ርክባት ከተካይድ ምጽንሓ ዝፍለጥ ኮይኑ፣ ዘድሊ ምድላዋት ተጻፊፉ ብዝተዋህበ መምርሒ መሰረት ሽማግለታት ብወግዒ ስርሖም ጀሚሮም ኣለዉ። ኣብ ዞባ ጋሽ ባርካ ተመሳሳሊ ርክባት ካብ 24 ክሳብ 26 ጥሪ 2025 ኣብ ኣርባዕተ ንኡሳን ዞባታት ተኻይዱ ምንባሩ ዝዝከር እዩ። ኣዚና ነመስግነካ ገረመስቀል ገረዝጊሄር። ኣብ ንኡስ ዞባ ሰልዓ ነበርቲ ምምሕዳር ከባቢ ሓምበቅታ ዓቕምታቶም ኣወሃሂዶም ሕጽረት ትካላት ማሕበራዊ ኣገልግሎት ንምምላእ ዝወስድዎ ዘለዉ ተበግሶ ብዝምልከቶም ኣካላት ደገፍ ክግበረሉ ሓቲቶም። ምምሕዳር ከባቢኦም ኣብ ማእከል ምምሕዳር እቲ ንኡስ ዞባ 170 ኪሎ ሜተር ኣብ ርእሲ ምርሓቑ፣ ካብን ናብን ዘራኽብ ምቹእ ናይ መጓዓዝያ መስመር ከም ዘይብሉ ዝጠቐሱ እቶም ወሃብቲ ርእይቶ፣ ብቐረባ ማሕበራዊ ኣገልግሎት ዝረኽብሉ ንዝካየድ ዘሎ ጻዕሪ ድርኺት ንምፍጣር፣ ኣስታት 500,000 ናቕፋ ወጻኢ ብምግባር ጽሩይ ማይ ዝሰትዩሉን ኣገልግሎት ሕክምና ዝረኽብሉን ባይታ የጣጥሑ ከም ዘለዉ ገሊጾም። ምምሕዳር ከባቢኦም ንዓድታት ኣስፈዳ፣ መጊተትን ሽምብራብን ከም ዝሓቁፍ ዝጠቐሰ ኣመሓዳሪ ምምሕዳር ከባቢ ሓምበክታ ኣቶ መሓመድ ሓሰን ሑመድ፣ ዝረኽብዎ ዘለዉ ኣገልግሎት ጥዕናን ትምህርትን ንምምዕባል፣ ከምኡ እውን ዝተረፈ መሰረታዊ ጠለባት ንምምላእ ብደረጃ ኮም ተበግሶ ይውሰድ ከም ዘሎ ኣረዲኦም። ኣካየዲ ስራሕቲ ምምሕዳር ከባቢ ኣቶ ማሕሙድ መሓመድ ሳልሕን ኣቦ ወንበር ኮሚተ ልምዓት ኣቶ ኢድሪስ መሓመድ ብወገኖም፣ ጨናፍር ልምዓት ማይን ጥዕናን ዞባ ጋሽ ባርካ ነቲ ብህዝቢ ዝተወስደ ተበግሶ ሞያውን ንዋታውን ደገፍ ክገብሩ ጸዊዖም። ሓላፊ ኣሃዱ ምክትታል ዓድታትን ፕሮጀክትታትን ንኡስ ዞባ ሰልዓ መንእሰይ ማሕሙድ መሓመድ ኢብራሂም ድማ፣ ብነበርቲ ምምሕዳር ከባቢ ሓምበግታ ዝተወስደ ተበግሶ ኣካል ናይቲ ሕጽረታት ንምምላእ በብከባቢኡ ብኮም ዝግበር ኣበርክቶ ከም ዝኾነ ብምጥቃስ፣ ዝምልከቶም ኣካላት ዝተረፈ ዕማማት ናይ ምምላእ ስጉምቲ ክወስዱ ኣተሓሳሲቦም። ምምሕዳር ከባቢ ሓምበግታ ሓንቲ ካብ ትሽዓተ ምምሕዳራት ከባቢ ንኡስ ዞባ ሰልዓ ኮይኑ፣ ኣስታት 1,800 ነበርቲ ኣለዎ። ኣብ ሰለስተ ምምሕዳራት ከባቢ ንኡስ ዞባ ዓሰብ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዶም። ኣብቲ ብ15 ለካቲት ዝተኻየደ ምርጫ ኣብ ዝቐረቡ 42 ሕጹያት፣ 17 ደቂ ኣንስትዮ ዝርከብኦም 27 ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ከም እተመርጹ ግዝያዊ ኣመሓዳርቲ ንኡስ ዞባ ኣቶ ብርሃነ ኪዳነ ሓቢሮም። ህዝቢ ኣብ መስርሕን ኣገባብን ምርጫ እኹል መረዳእታ መታን ክህልዎ፣ ኣቐዲሙ ጽዑቕ ጎስጓስ ከም እተኻየደ፣ ከም ውጽኢቱ ድማ ንቑሕ ተሳትፎ ከም እተንጸባረቐ ብተወሳኺ ገሊጹ። ምምሕዳር ንኡስ ዞባ ዓሰብ ኣብ ሰለስተ ምምሕዳራት ከባብን ክልተ ዓድታትን ዝጥርነፋ ኣስታት 14,000 ህዝቢ ይነብሮ። ኣብ ዞባ ደቡብ ኣብ ሃገራዊ መርመራ ሻምናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ዒንደማሶ ተዓዲሉ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ፍርቱና ዓንዶም ከተቕርበልና እያ። ጨንፈር ሃማመተኤ ዞባ ደቡብ ምስ ጨንፈር ሚኒስትሪ ትምህርቲ ብምውህሃድ፣ ዕጥቅና ፍልጠት፣ ዕላማና ልምዓት ብዝብል ቴማ ኣብ ዝወደብዎ ስነ ስርዓት፣ ኣብ ሃገራዊ መርመራ ሻምናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ዒንደማሶ ተዓዲሉ። ብ15 ለካቲት ኣብ ስታድዮም መንደፈራ ኣብ ዝተኻየደ መደብ፣ ኣብ ዓመተ ትምህርቲ 2023-2024 ልዕሊ 85 ሚእታዊት ነጥቢ ዘመዝገቡ 517 ተምሃሮ ተሸሊሞም። ሓላፊ ጨንፈር ሃማመተኤ ኣቶ ግርማይ ገብሩ ኣብ ዘስምዖ ቃል፣ እቲ ሽልማት ንብቕዓትን ተወዳዳርነትን ተምሃሮ ዝያዳ ድርኺት ንምፍጣር ዝዓለመ ከም ዝኾነ ብምጥቃስ፣ ብደረጃ ዞባ ዝበዝሐ ቁጽሪ ተምሃሮ ዘሸለመት ማእከላይ ደረጃ ቤት ትምህርቲ ፍትሒ እውን ዋንጫ ከም እተሸለመት ሓቢሩ። ኣብ ጨንፈር ትምህርቲ ዞባ ደቡብ ሓላፊ ኣሃዱ ትምህርቲ ካልኣይ ደረጃ መምህር ገብረሚካኤል ዑቕባገብርኤል ብወገኑ፣ ተምሃሮ እቲ ሽልማት ሕልፊ መዛንኦም ስለ ዝጸዓሩን ግቡእ ክትትል ወለዲ ስለ ዘይተፈለዮምን ዝረኸብዎ ውህሉል ውጽኢት ከም ዝኾነ ብምጥቃስ፣ ብቕዓት ትምህርቲ ንምርግጋጽ ኣብ ዝግበር ጻዕሪ ተሳትፎ ኩሉ ኣካል ሕብረተሰብ ክዓዝዝ ኣዘኻኺሩ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ መወዳእታ፣ ተሸለምቲ ዘመዝገብዎ ውጽኢት ንዝቕጽል ናይ ትምህርቲ ጉዕዞኦም ደፋኢ ሓይሊ ክኸውን ብምልባው፣ ናይ ትምህርቲ ብቕዓት ብዝያዳ ጻዕሪ ስለ ዝረጋገጽ፣ ተምሃሮ ተፈጢሩሎም ንዘሎ ዕድላት ተጠቒሞም ኣብ ዝለዓለ ደረጃ ንምብጻሕ ክተግሁ ተላብዩ። ሽልማት ዒንደማሶ ብደረጃ ዞባ ደቡብ ኣብ ሃገራዊ መርመራ ሻምናይ ክፍሊ ብሉጽ ነጥቢ ንዘመዝገቡ ተምሃሮ ንምትብባዕ ኣብ 2014 ዝተጀመረ ክኸውን ከሎ፣ ዛጊት ኣብ 10 ዙርያታት 3463 ተምሃሮ ተሸሊሞም ኣለዉ። የቐንየልና ፍርቱና ዓንዶም። ሚኒስትሪ መሬት፣ ማይን ኣከባብን ካብ ዝተፈላለያ ትካላት መንግስትን ብሕትን ዝተዋጽኡ 37 ክኢላታት መዝሓሊታትን መዝሃሚ ኣየርን ዓቕሞምን ብቕዓቶምን ዘበርኽ ስልጠና ኣብ ባጽዕ ወዲቦም። ግዜያዊ ሓላፊ ክፍሊ ኣከባቢ ኣቶ ክብሮም ኣስመሮም ኣብ ዘስምዖ ቃል፣ እቲ ብክልሰ ሓሳብን ግብርን ንሰሙን ዝተዋህበ ስልጠና ነቶም ካብ ግዜ ናብ ግዜ እናተቐያየሩ ዝመጹ ዘለዉ መዝሓሊ ጋዛትን ብኦም ዝዓዩ ንዋትን ንምልላይን ንምጽጋኖምን ዘኽእል ዓቕሚ ንምድንፋዕ ዝዓለመ ምዃኑ ገሊጹ። ሓላፊ ጨንፈር ኣከባቢ ዞባ ሰሜናዊ ቀይሕ ባሕሪ ኣቶ ሰመረ ዮሃንስ ድማ፣ እቲ ስልጠና መቐጸልታ ናይቲ ኣፍልጦን ዓቕምን ኣብቲ ዓውዲ ዝነጥፉ ክኢላታት ክብ ንምባል ዝካየድ ውሁድ ጻዕሪ ከም ዝኾነ ብምጥቃስ፣ ምስ ቅልጡፍ ምዕባለ ቴክኖሎጂ ዝኸይድ ተመሳሳሊ ስልጠናታት ክድፋኣሉ ኣዘኻኺሩ። ሰልጠንቲ ብግደኦም ዝቐሰምዎ ፍልጠት ኣብ ዕለታዊ ስርሖም ኣዝዩ ኣገዳሲ ምዃኑ ብምሕባር፣ ኣብ ስርሖም ከጓንፎም ዝጸንሐ ጸገማት ንምፍታሕ ዘኽእሎም ሜላታት ከጥርዩ ከም ዝሓገዞም ገሊጾም። ኣብ መወዳእታ ሰልጠንቲ ብመምህራኖም ተሰንዮም ንዝቐሰምዎ ፍልጠት ብግብሪ ንምርኣይ ናብ መራገፊ ዓሳ ወደብ ብምብጻሕ ንጥፈታት ምጽራይ ጋዛት ተዓዚቦምን ብክኢላታት መብርሂ ተዋሂብዎምን። ሃገራዊ ውድድር ኩዕሶ እግሪ ክለባት ደቂ ኣንስትዮ ትማሊ 16 ለካቲት ኣብ ስታድዩም ኣስመራ ኣብ ዝተኻየደ መዛዘሚ ግጥማት ብዓወት ጋንታታት ደንደንን ገጀረትን ተዛዚሞም። ኣብዚ ዕብየት ኩዕሶ እግሪ ደቂ ኣንስትዮ ብስሩዕ ውድድር ብዝብል ቴማ ካብ 1 ክሳብ 16 ለካቲት ዝተኻየደ ውድድር ኣብ ክልተ ምድብ ሀን ለን ዝተኸፋፈላ 12 ጋንታታት ከም እተሳተፋን 22 ግጥማት ከም እተሰላሰለን ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ሓቢሮም። ዋንጫ ምድብ ለ መን ወሰደ ኣብ ዝተኻየደ ግጥም፣ ጋንታ ንኡስ ዞባ ገጀረት ኣብ ልዕሊ ጋንታ ዞባ ደቡብ 3 ብ0፣ ካብ ምድብ ሀ ድማ ጋንታ ደንደን ንጋንታ ኢንሹራንስ 3 ብ1 ብምርታዕ፣ ነፍሲ ወከፈን ዓባይ ዋንጫን 35,000 ናቕፋን ተሸሊመን። ብዘይካዚ ካብ ክልቲኡ ምድባት ካልኣይ ንዝወጻ ጋንታታት 30,000 ናቕፋን ብሩር መዳልያን፣ ሳልሳይ ንዝወጻ ጋንታታት ድማ 25,000 ናቕፋን ነሓስ መዳልያን ተዓዲሎም። ኣብቲ ኣጋጣሚ ብሉጻት ተጻወትትን ኣመዝገብቲ ሸቶን ከምኡ እውን ዲያኑ ተሸሊመን። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ኣሜሪካ ንነበርቲ ወሽመጥ ቃዛ ናብ ካልኦት ሃገራት ንምግዓዝ ዘውጽኣቶ መደብ ዝቃወም ሰላማዊ ሰልፊ ብ16 ለካቲት ኣብ ብሪጣንያ ተኻይዱ። ኣማኢት ኣሽሓት ሰልፈኛታት ኣብ ጎደናታት ከተማ ለንደን ብምውጻእ፣ ምምሕዳር ፕሬዚደንት ትራምፕ ዘውጽኦ ውጥን ንመሰል ፍልስጤማውያንን ነበርቲ ቃዛን ንሃገራዊ ሕግን ዝግህስ ምዃኑ ብምጥቃስ፣ ንኸይትግበር ተማሕጺኖም። እቶም ነበርቲ ናብ ግብጽን ዮርዳኖስን ክጉዕዙ እዩ ምምሕዳር ፕሬዚደንት ዶናልድ ትራምፕ እማመ ኣቕሪቡ ዘሎ። እዚ ከምዚ ኢሉ እንከሎ፣ እቶም ሰልፈኛታት ኣሜሪካ ንእስራኤል ትገብሮ ዘላ መሸጣን ደገፍን ኣጽዋር ከተቋርጾ ኣዘኻኺሮም። ብሪጣንያውያን ሰልፈኛታት ንደብዳብ ወሽመጥ ቃዛ ብምቅዋም፣ ሃገሮም ምስ እስራኤል ዘለዋ ወተሃደራዊ ዝምድናታት ከተቋርጾ ዝጽውዕ ሰላማዊ ሰልፊ ከካይዱ ምጽንሖም ጸብጻባት የረድኡ። እስራኤል ኣብ ልዕሊ ወሽመጥ ቃዛ ከተካይዶ ዝጸንሐት ወተሃደራዊ ስርሒት ካብ ሓያሎ ሃገራት ኩነኔን ተቓውሞን ክመጾ ጸኒሑ ኣሎ። በቲ ካብ መወዳእታ 2023 ክካየድ ዝጸንሐ ወተሃደራዊ ስርሒት ልዕሊ 48,000 ፍልስጤማውያን ከም እተቐትሉ ጸብጻባት ይጠቕሱ። ኪዳን ሰሜን ኣትላንቲክ ኔቶ ኣብ ምውሓስ ዓለማውን ዞባውን ጸጥታ ሃናጺ ተርኡ ክጻወት ህዝባዊት ሪፓብሊክ ቻይና ጸዊዓ። እዚ ዝተገልጸ ሚኒስተር ጉዳያት ወጻኢ ቻይና ዋንግ ዩ ብ16 ለካቲት ምስ ጸሓፊ እቲ ኪዳን ማርክ ሩት ኣብ ከተማ ሙኒክ ጀርመን ኣብ ዝገበሮ ርክብ እዩ። ኲናት ዩክሬን ዝዓበየ ኣጀንዳ ናይቲ ርክብ ምንባሩ ዝፍለጥ ኮይኑ፣ እቲ ኲናት ብዘተ ጥራይ ክዓርፍ ቻይና ደጊማ ሓቢራ። ማርክ ሩት ብወገኑ፣ ኔቶ ኣብ ምውሓስ ዓለማውን ዞባውን ጸጥታ ምስ ቻይና ሓቢሩ ክሰርሕ ቅሩብ ምዃኑ ገሊጹ ኣሎ። ቻይና ኲናት ዩክሬን ብዘተ ንምዕራፍ ጻውዒት ከተቕርብ ናይ ፈለማ ከም ዘይኮነ ጸብጻባት የረድኡ። ይኹን እምበር፣ ኔቶ ንዩክሬን ገዚፍ ናይ ኣጽዋር ሓገዝ ብምግባር፣ እቲ ኲናት ዝኸፍአ ኣንፈት ክሕዝ ኣሉታዊ ተራ ይጻወት ከም ዘሎ ይሕበር። ኣብ ደቡባውን ምብራቓውን ሕቡራት መንግስታት ኣሜሪካ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ዛጊት 15 ሰባት ከም ዝሞቱ ዝሓበረ ሰብ መዚ ኣሜሪካ፣ ኣብ ትሕተ ቅርጺ ከቢድ ዕንወት ከም ዝዓነወ ገሊጾም። በቲ ሓደጋ ልዕሊ ፍርቂ ሚልዮን ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈ ዝጠቐሱ እቶም ሰብ መዚ፣ ኣማኢት ኣሽሓት ከም እተመዛበሉ ኣረዲኦም። ኪንታኪ፣ ጆርጅያ፣ ኣላባማ፣ ሚሲሲፒ፣ ቴነሲ፣ ቨርጂንያን ሰሜን ካሮላይናን በቲ ዕልቕልቕ ሕልፊ ካልኦት ከባቢታት ኣሜሪካ ከም እተሃስያ ተፈሊጡ ኣሎ። እተን ክፍለ ሃገር ኣብ መስከረም ናይ ዝሓለፈ ዓመት ብዘጋጠመ ህቦብላዊ ማዕበል ብኸቢድ ከም እተጠቕዓ ጸብጻባት ይሕብሩ። ኣሜሪካ ብህቦብላዊ ማዕበል፣ ክቱር ዋዒ፣ ዕልቕልቕን ካልእ ባህርያዊ ሓደጋታትን ብቐዳምነት ካብ ዝህስያ ዘለዋ ሃገራት ምዃና ይግለጽ። ኣሜሪካን ሩስያን ንኣስታት 3 ዓመታት ዝቐጸለ ኲናት ዩክሬን ደው ንምባል ዝዓለመ ዝርርብ ወከልቲ ጽባሕ 18 ለካቲት ኣብ ሪያድ ስዑድ ዓረብ ከም ዝጅምራ ተቓሊሑ። ድሮ እውን ኣብቲ ዝርርብ ዝሳተፉ ሚኒስትራት ጉዳያት ወጻኢ ዝርከብዎም ወከልቲ ክልቲኤን ሃገራት ከተማ ሪያድ ከም ዝኣተዉ ይጋዋሕ ኣሎ። እዚ ድማ ግጭት ዩክሬን ንመጀመርያ እዋን ዝካየድ ናይ ፈለማ ዝርርብ ነቲ ኲናት ብሰላማዊ መንገዲ ንምፍታሕ ልዑል ተራ ክህልዎ ከም ዝኽእል እዮም ብዙሓት ተንተንቲ ዝገልጹ ዘለዉ። ይኹን እምበር ፕሬዚደንት ቭላድሚር ዘለንስኪ ዩክሬን ኣብቲ ዝርርብ ከም ዘይተዓደመት ብምግላጽ ሃገሩ ንዘይተሳተፈቶ ስምምዓት ከም ዘይትቅበሎ ገሊጹ። ብዘይካዚ ላዕለዎት ሰበ ስልጣን ኤውሮጳ ኣብ ከተማ ሙኒክ ጀርመን ኣብ ዘካየድዎ ኣኼባ ዩክሬን ኣብ ዝኾነ ይኹን ዝርርብ ኣሜሪካን ሩስያን ብቐጥታ ክትሳተፍ ከም ዘለዋ ጸዊዖም። ፕሬዚደንት ዶናልድ ትራምፕን ፕሬዚደንት ቭላድሚር ፑቲንን ኣብ ዝሓለፈ ቀረባ መዓልታት ኣብ ዘካየድዎ ናይ ቴሌፎን ርክብ ኲናት ዩክሬን ብዘተ ንምዕራፍ ከም እተዘራረቡ ዝዝከር እዩ። ፕሬዚደንት ትራምፕ ድሕሪ እቲ ናይ ቴሌፎን ርክብ ንጋዜጠኛታት ኣብ ዝሃቦ መግለጺ ምስ ፕሬዚደንት ፑቲን ኣብ ስዑድ ዓረብ ክራኸቡ ምዃኖም ሓቢሩ እዩ። እዚ ከምዚ ኢሉ እንከሎ መራሕቲ ሃገራት ኤውሮጳ ኣብ ዝመጽእ ሰሙን ብጉዳይ ኲናት ዩክሬን ህጹጽ ዋዕላ ከካይዱ ምዃኖም ተፈሊጡ ኣሎ። ኢራንን ህንድን ኣብ ሓበራዊ ረብሓታት ዝተሰረተ ኩሉ መዳያዊ ዝምድነአን ንምምሕያሽ ንምምዕባልን ክሰርሓ ተሰማሚዐን። እተን ሃገራት ኣብ ስምምዕ ዝበጽሓ ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ምስ ሚኒስተር ጉዳያት ወጻኢ ህንዲ ሱብራህማንያም ጃይሻካር ጎኒ ጎኒ እቲ ኣብ ከተማ መስቃት ዖማን ዝካየድ ዘሎ ሻምናይ ዋዕላ ህንዳዊ ውቅያኖስ ኣብ ዘካየድዎ ርክብ እዩ። ክልቲኦም ሚኒስተራት ኣብ ወርሒ ጥሪ 2025 ኣብ ኒው ደልሂ ኣብ መንጎ ሰበስልጣን ኢራንን ህንድን ዝተኻየደ መበል 19 ዙርያ ፖለቲካዊ ምምኻር ዕዉት ምንባሩ ብምጥቃስ ተመሳሳሊ ምምኻርን ዘተን ክቕጽል ተረዳዲኦም። ብዘይካዚ ኣብ ፖለቲካዊ፣ ባህላዊ፣ ቁጠባዊ፣ ንግዳውን ካልእ ጽላታትን ዘሎን ዝምድናታት ንምዕባይ ኣብ ዝሕግዝ መዳያት ከምኡ እውን ኣብ ምውሓስ ዞባውን ኣህጉራውን ጸጥታ ዘትዮም። ኢራንን ህንድን ኣብ ዝሓለፈ ዓመታት ዝምድናታተን ንምምሕያሽን ጻዕርታት ከካይዳ ከም ዝጸንሓ ጸብጻባት ይሕብሩ። መንግስቲ ኢራን ብሚኒስትራት ጉዳያት ወጻኢ ሃገራት ጉጅለ ሸውዓተ ኣብ ልዕሊ ሃገሩ ንዝቐረበ ክስታት መሰረት ዘይብሉን ዘይሓላፍነታውን ክብል ነጺግዎም። ኣፈኛ ሚኒስተር ጉዳያት ወጻኢ ኢራን ትማሊ 16 ለካቲት ኣብ ዝሃቦ መግለጺ፣ ኣባል ሃገራት ጉጅለ ሸውዓተ ብሓፈሻ፣ ኣሜሪካ፣ ካናዳን ሰለስተ ሃገራት ኤውሮጳን ድማ ብፍላይ፣ ቀንዲ ደገፍቲ ናይቲ እስራኤል ኣብ ልዕሊ ወሽመጥ ቃዛ ንልዕሊ 15 ኣዋርሕ ዘካየደቶ ኣልማሚ ደብዳብ እንከለዋ፣ ንኢራን ብዞባዊ ዘይምርግጋእ ክኸሳ ከም ዘገረሙ ሓቢሮም። እዚ መቐጸልታ ናይቲ ሃገራት ምዕራብ ኣንጻር ሃገሩ ከካይድኦ ዝጸንሓ ፖለቲካዊ ዘመተ ምዃኑ ዝጠቐሰ እቲ ኣፈኛ፣ ኢራን ልኡላውነታን ግዝኣታዊ ሓድነታን ንምኽባር ሕጋዊ መሰል ከም ዘለዋ ኣነጺሮም። መንግስቲ ኢራን ንሃገራት ጉጅለ ሸውዓተ ንእስራኤል ዝገብሮ ቀጻሊ ደገፍ ብምኹናን፣ እዚ ተግባራት ንሃገራዊ ሰላምን ጸጥታን ከቢድ ሓደጋ ዘስዕብ ከም ዝኾነ እዩ ከጠንቅቕ ጸኒሑ። ኣብ ኒው ደልሂ ህንዲ ብዝተፈጥረ ሓደጋ ጽቕጥቅጥ ህጻናት ዝርከብዎም ብውሕዱ 18 ሰባት ከም ዝሞቱ ተሓቢሮም። በቲ ሓደጋ ብኣሽሓት ዝቑጸሩ ሰባት ኣብ ዓመታዊ ሃይማኖታዊ በዓል ንምስታፍ ኣብ ባቡር ክድይቡ ኣብ ዝጽበይሉ ዝነበረ እዋን ከም ዘጋጠመ እዩ ዝጋዋሕ ዘሎ። በቲ ሓደጋ ህሱያት ዝርከብዎም ኣማኢት ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ኣብ ህንዲ ኣብ ዓበይቲ ሃይማኖታዊ በዓላት ሓደጋ ጽቕጥቅጥ ብቐጻሊ ከም ዘጋጥምን ብሰንኩ ሰብኣዊ ክሳራታት ከም ዝወርድን ጸብጻባት ይሕብሩ። ዜናታት ንምዛም ቀንዲ ኣርእስተ ዜና ክደግመልኩም። ልኡኽ ኤርትራ ኣብ ኣዲስ ኣበባ ኣብ ዝተቓንዐ መበል 38 ዋዕላ ሕብረት ኣፍሪቃ ተሳቲፉ። ሚኒስተር ፈውዚ ሓሽም ኣብ ዞባ ጋሽ ባርካ ኣብ ምጅማር ስራሕ ሽማግለታት ዘተኮረ ርክባት ኣካይዳ። ነበርቲ ሓምበግታ ሕጽረት መሰረታዊ ጠለባት ንምምላእ ዝወስድዎ ተበግሶ ደገፍ ክግበረሎም ሓቲቶም። ኣሜሪካ ንነበርቲ ወሽመጥ ቃዛ ናብ ካልኦት ሃገራት ንምግዓዝ ዘውፅኣቶ መደብ ዝቃወም ሰላማዊ ሰልፊ ኣብ ብሪጣንያ ተኻይዱ። ኔቶ ኣብ ምውሓስ ዓለማውን ዞባውን ጸጥታ ሃናጺ ተልእኾ ክጻወት ቻይና ጸዊዓ። ኣብ ኣሜሪካ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ንሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተርፉ መደባትና ንሓድገኩም። ብወገነይ ብሩኽ ምሸት።